ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ብእነቕርበልኩም ዘለና ትሕዝቶታት ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ንሎሚ እምበኣር ከም መቐጸልታ ነቲ ኣብ ዝሓለፈ ዘቕረብናልኩም ካልኣይ ምዕራፍ መበል 12 ክፋል መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልብወለዳዊት ዛንታ ኢና ሒዝናልኩም ቀሪብና ዘለና። ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ትሕዝቶኣ ክንሰግር። ናትናኤል ወላዲኡ ካብ ዝመጽእ ድሕሪ ሰሙን ምስ ወላዲኡ መዕለሊ እናበሉ ካብ ምስታይ እኳ እንተዘየዕረፈ፣ እቲ ደገ ወጺኡ ክሳብ መሬት ዝልሕስ ዝሰትዮ ዝነበረ ስለ ዝናፈቖ፣ ኣመኽንዩ ንበይኑ ኮይኑ ክዘናጋዕ መጸ። ወላዲኡ እቲ ቀንዲ ድቃስ ዝኸልኦ ጉዳይ ገና ጥዑይ ገይሩ ከየዕረፈ፣ ደሃይ ካብ ባዕላ ዝተወልደ ውላድ ንምርካብ ናብቲ ዝውዕለሉ ዝነበረ ከባቢ ተንቀሳቒሱ ሃለዋት ባዕላ ከጣልል ኣንቂዱ። ኣብ ውሽጢ ሰለስተ ዕቑድ ከተማ ኣስመራ ኣእላፍ ለውጢ ሓዚላ ጸንሓቶ ንመስፍን። እቲ ኣብ ግዜ መግዛእቲ ርእሱ ድኒኑ ዝኸዶ ዝነበረ ጎደናታት ኣፍ ልቡ ነፊሑ፣ መን ኢኻ ዝብሎ ዘየለ ብኹርዓት ክረግጾ ምኽኣሉ፣ ዝተሓልፈ ከቢድ ዋጋ ዝኸፈለ ቃልሲ ንናጽነት ረዚን ትርጉሙ ብግብሪ ርእዩ ብደስታ ተመልአ። ንሱን ወዱን ኮይኖም ድማ የእጋሮም ክሳብ ዝርብርብ ክደልይዋ መሬት ወጊሓ ክሳብ ትዓርብ ኮለሉ። እወ ንፈልጣ ወይ ኣብ ከምዚ ቦታ ኣላ ዝብል ግን ክረኽቡ ኣይከኣሉን። መስፍን ንወዱ፣ "ክሳብ ንረኽባ ክንሕለል የብልናን" እናበለ ክልተ መዓልቲ ፍረ ዘይረኽበሉ ድልያ ኣካይዱ። እቲ ጉዳይ ነዊሕ እዋን ክወስድ ምዃኑ መስፍን ብዓንተብኡ ተረዲእዎ ስለ ዝነበረ፣ በተን ክልተ መዓልቲ ዝተሰምዖ ድኻም ከውጽእን ካልእ ኣማራጺ ንምድላይ ከዕርፍን እንከሎ፣ ናትናኤል ድማ ኣወንዚፍዎ ዝነበረ ዕንደርኡ ንምስትምቓር መሬት ብኣግኡ ኣብ እንዳ ባር ተሰጥሐ። ናትናኤል ከምቲ ወትሩ ዝፍጽሞ ዘይኮነ፣ የእምርኡ ብኣእላፍ ዘይተመለሱ ሕቶታት ተዋጢሩ፣ ሕውስዋስ መስተ ክሰቲ ጀመረ። እዚ ዝድለ ዘሎ ውላድ ስለምንታይ ማዕረ ክንዲ ዘድለየ ኮይኑ? ስለምንታይ እዚ ሰብኣይ ካብ ንዓይ፣ ካብ ካልእ ውላድ ዝያዳ ተገዲሱ ንምርካቡ ክንዲ ዝጸደፍደፍ? ስለምንታይ? በይኑ ምብላዕ ለሚዱ ተጫራቲ ኣለካ ምባሉ ወላዲኡ ገና ብህይወት ይሃሉ ኣይሃሉ ብዘይተረጋገጸ ሓዊ ወይ ሓፍቲ ብጽልኢ ተናወጸ። ዘይተመለሰሉ ሕቶታት እናሰላሰለ ምስታዩ ቀጸለ። ድሕሪ ብዙሕ መስተ ምግምጣሉ ካብ ዓማዊሉ ሓንቲ ሒዙ ቦታ ቀይሮም ንኽሰትዩ ናብ ሸነኽ ምብራቓዊ ኣጻድፍ ንድርፎ ገጾም ኣቕንዑ። ናትናኤል ብሎኮ ባጽዕ ሓሊፉ ነዊሕ ከይተጓዕዘ ግን ምስቲ ጥውይዋይ መንገዲ ዝሰተዮ መስተ ተደሚሩ ሕውዝውዝ ስለ ዝበሎ ናህሪ ወሲኹ ምስ ብቕድሚኦም ዓቐብ ተሓኩር ዝነበረት ናይ ጽዕነት መኪና ተላተመ። እታ ናትናኤል ዝመርሓ ዝነበረ መኪና ንቑልቁል እሞ ድማ ዘይድሩት ናህሪ ስለ ዝነበራ በቲ ንሱ ዝነበሮ ወገን ዝያዳ ጉድኣት ወረዳ። እቲ ዘጋጠመ ሓደጋ ኣዝዩ ከቢድ እኳ እንተነበረ፣ ኣለኹም ክብሎም ግን ህይወቶም ተሪፈን ኣብ ኣካሎም ከቢድ ስምብራት ሓደገ። ብሓገዝ ህዝቢ ኣምቡላንስ ህጹጽ ረድኤት ብቕልጡፍ መጽያ ናብ ሃገራዊ መወከሲ ሆስፒታል ኦሮታ በጽሑ። ኣብ ሆስፒታል ኦሮታ ህይወት ዝሰኩዕ ዘድሊ ቀዳማይ ረድኤት ምስ ተገብረሎም፣ ከቢድ ኣካላዊ ማህሰይቲ ስለ ዝነበሮም ብቐጥታ ናብ ሆስፒታል ሓሊበት ተሰጋገሩ። ኣቶ መስፍን ናይ ወዱ ሓደጋ ምስ ሰምዐ ዳርጋ ጽሉል ተቐየረ። ርእዩ ዘይጸገቦ፣ የሐንቂቑ ዘየዕበዮ ወዱ ኣይ ሰሙን ኣይ ወርሒ ካብ ሞት ዘትርፍ ከቢድ ሓደጋ ምትራፉ እኳ እንተመስገነ፣ ዘለኣለም ተሰኪምዎ ዝነብር ስንክልና ምስካሙ ግና ብጓሂ ከም ዝልለ ኾነ። ኦ ፈጣሪ፣ ዝኣበስክዎ ሓጢኣት ኣብ ኣካል ውሉደይ ኣርኢኻኒ። ኣንታ ኩሉ እትኽእል ጎይታ፣ በዚ ይኣክል ኢልካ በደለይ ሕደገለይ። ካልእ መቕጻዕቲ ይኣክል በለኒ። በቲ ፍጻመ ልቡ ተጎዲኡ ናብ ንስሓ ኣተወ። ዓመታት ክኽርትት ከምኡ ዝኣመሰለ ሓደጋ ርእዩ ዝፈልጥ ብዘይምንባሩ፣ እቲ ኣብ ልዕሊ ወዱ ዝወረደ ጉድኣት ሰሪ ሓጢኣት ምዃኑ ቀጥታ ምስ ሕሉፍ በደሉ ኣተኣሳሲሩ ሓዘነ። ናትናኤል ሳላ ጽዑቕ ሕክምናዊ ክንክን ካብ ግዜ ናብ ግዜ ቅልጡፍ ለውጢ ከርኢ ከኣለ። ኣብ ልዕሊ ኣንዲ ሕቖኡን ክልተ ኣብራኹን ከቢድ ሓደጋ ስለ ዝነበሮ፣ ጎዩ ከይጸገበ ብሰሪ ጽጋቡ መዋእሉ ኣብ ዊልቸር ኮፍ ክብል ተቐሰበ። ብኡ ጥራይ ድማ ክሓልፈሉ ኣይከኣለን። ብዝተገብረሉ መርመራ ክስከሞ ዘይክእል ውጽኢት መርመራ ክወልድ ከም ዘይክእል ተነግሮ። ኣብ ጡፉ ዝነበረ ዝርከብ ብዘይምንባሩ ካልእ ተወሳኺ ነውጺ ተሰኪሙ ድሕሪ ናይ 3 ሰሙን ኣብ ሕክምና ምጽንሑ ናብ ገዝኡ ተፋነወ። ኣቶ መስፍን ወዱ ካብ ሕክምና ምስ ወጸ ነቲ ኣወንዚፍዎ ዝነበረ ምድላይ ደሃይ ውላዱን ባዕላን ተመሊሱ ጀመሮ። እቲ ብጎቦጎቦ ዝገብሮ ዝነበረ ምሕታት ደሃይ ፍረ ዝህብ ከም ዘይክእል ተረዲኡ፣ ናብቲ ዓሚሉ ዝነበረት ብስክፍታ ክኣትዋ ኣፍሪሓቶ ዝነበረት እንዳ ሸውዓተ ደረጃ ስዋ ዝሸየጠላ ገዛ ዓይኑ ዓሚቱ ብድፍረት ኣተወ። ከም ሰቡ ስዋ ኣዚዙ ኣብ ሓደ ጸግዒ ኮፍ በለ። ድሕሪ ሰለስተ ዋንጫ ስዋ ምግምጣሉ፣ ነታ ኣሳሳይት ጸዊዑ ዋና እቲ ቤት ተወከሳ። ኣይጸንሐትን ድማ፣ እታ ዋና ናብ ዝነበረቶ ካልእ ቤት መሪሓቶ ኸደት። ሄለን ሓሲባቶ ዝመጸት ዝክር መሓዛኣ፣ ፈተውታ፣ ጎረባብታን ዝተፈላለዩ መሳኪንን ኣኪባ ብምዕሩግ ኣገባብ ኣሕለፈቶ። ብሰናይ ተግባራ ኣመስጊኑ ነመስጋኒ ዘይሃባ ኣይነበረን። ልዕሊ ኩሉ ዓቐብ ዝኾና ግና ጉዳይ መንነት እቲ ብሓደራ ተቐቢላቶ ዝነበረት ህፃን ተመስገን ካልእ እንተተረፈ ክንዲ ሰብ ምስ ኣኸለ ብቕልውላው መንነት ከይሳቐ ኩሉ ብኣግኡ እንከሎ ንናትናኤል ዳግማይ ረኺባ ከተዘራርቦ ካልእ ተበግሶ ስለ ዝነበራ እተን ዝተረፋኣ ግዜ ዛዚማ ቅድሚ ናብ እትቕመጠሉ ሃገር ምምላሳ ኣብ ምዕራፉ ንምብጻሕ ተበገሰት። ሄለን እቲ ካልእ ሓሳብ ቀልጢፉ ክሰምረላ ኣይከኣለን። ናትናኤል ይርከበሉ እዩ ኣብ ዝበሃል ቦታታት ከይዳ ከም ሓሳባ ክትረኽቦ ኣይከኣለትን። ኣስመራ ከምዛ ዘይትፈልጣ ኣበይ ኢለ እየ ዝረኽቦ እናበለት ዓቕላ ኣጽበበት። ተስፋ ክትቆርጽ ግን ኣይደለየትን። እቲ ኣብ ሕቑፋ ብጽቡቕ ናቤት ዝዓቢ ዝነበረ ተመስገን ክሳብ ካብ ማህጸና ዘይወጸ ድሕሪ ግዜ ክስዕባ ካብ ዝኽእል ከቢድ ናይ ወለዶ ሕቶ መፈጸምታ ንኽረክብ ግድነት ስለ ዝነበረ ብዝኾነ መንገዲ ፈጣሪ ክሕግዛ ኣሚና ምድላያ ቀጸለት። ሰንበት ምሸት ሄለን ጥዑም ንፋስን ዛሕልን ክራማት እናስተማቐረት ንኽልቲኦም ደቃ ማለት ጓላ ቅሳነትን ወዲ ጡብ ወዳ ተመስገንን ኣኸቲላ ብህድኣት ኣብ ጎደና ሓርነት ዘገም ትብል ነበረት። ኣብታ ብኹለንትናኣ ካብ ኣፍሪቃ ብሰላማ፣ ህድኣት ጸጥታኣን ጽሬታን መዳርግቲ ኣልቦ ከተማ ኣስመራ ሕብሮ ብዙሕ ዝኽርታት እናሰላሰለት ነቲ ነዊሕ መንገዲ ጎደና ሓርነት ትረግጾ ነበረት። ሕሉፍ ህይወታ ዘኪራ ኣብ ባሕሪ ሓሳብ ሰጠመት። ንኹሉ ዝተሓልፈ ከቢድ መስገደል ኣብ ምስልሳል ተጸምደት። ኣብ ከምዚ ኩነታት እንከላ ተመስገን ነታ ሄለን ሒዛታ ዝነበረት ኢዱ ክጻወት ፈለያ። ቅሳነት እውን ከምኡ። ቀቅድሚ ሄለን እናኸዱ ኣብቲ ጎና ከም ድላዮም እናዓንደሩ ቁሩብ ምስ ተጓዓዙ ባር ሮያል በጺሖም ናይ ልዕሊ ሜትሮ ንውሓት ዝነበራ ጽርግያ ክሰግሩ ካብታ ብጎደና ሰማእታት ዝመጸት ንኢድ ጸጋም ትዕጸፍ ዝነበረት ሃይንዳይ ዝዓይነታ መኪና ንስክላ ካብ ሓደጋ ኣምለጡ። እቲ ሃንደበት ቆልዑ ናብ ጽርግያ ዝኣተውዎ መራሕ መኪና ከቢድ ክላኽ ወቒዑ ነቶም ቆልዑን ኣብቲ ከባቢ ዝነበሩ ህዝብን ክሳብ ዝስንብዱ ገበሮም። ሕጭጭታ ልጓም መኪና ብብርቱዕ ተሰምዐ። ሄለን ካብ ኣትያቶ ዝነበረት ማዕበል ሓሳብ በቲ ዝተፈጥረ ኩነታት ናብ ልባ ተመልሰት። እቶም ሒዘዮም ኣለኹ እናበለት ካብ ኢዳ ዝመለቑ ቆልዑ ካብ ሓደጋ መኪና ምስ ወጹ ዝፈነዎ ናይ ስንባደ ውጭጭታ ዳግማይ ናብ ካልእ ስንባደ ኣተዋ። በተጊላ ናብቶም ብፍርሒ ተዓኒዶም ብብኻት ዘንቀጥቅጡ ዝነበሩ ደቃ ጎያ ኣብ ሕቑፋ ሰኪዓ ኣብ ምእባዶም ተጸምደት። ንሳ እውን ኣካላታ ረዝረዝ ክሳብ ዝብላ ኾነት። በበይኖም ተወሊዶምስ ብሓደ ክጠፍኡ? ኡፍ! ናብቶም ደሓን እዮም እናበሉ ዝኸበብዋ ሽሾ መንእሰያትን ዓበይትን እናቕባሕበሐት ሃተፍተፍ በለት። ኣቶ መስፍን ካብታ ዋና እንዳ ስዋ ዘዕግብ ሓበሬታ ሰኒቑ፣ ግዜ ከይበልዐ ናብ ዝተሓበሮ ከባቢ ዕዳጋ ዓርቢ በጽሐ። ነዊሕ እዋን ስለ ዝገበረ ምናልባት ተረኺብካዮ ጽቡቕ፣ እንተዘይኮይኑ ድማ ካብ ናተይ ዝሓይሽ ሓበሬታ ኣይትስእንን ኢኻ ዝብል ዘረባ ዋናታ እንዳ ስዋ ኣብ ማንታ ጥርጣረ የእትይዎ እዩ ተበጊሱ። እቲ ዝረኸቦ ሓበሬታ ዳርጋ ፍርቂ ምብጻሕ ናብቲ ዝደልዮ ዝነበረ ጉዳይ ምዃኑ ኣሚኑ፣ ምሉእ ሓቦ ሰኒቑ ተበገሰ። ነተን ብኣጓዱ ዝፍለጣ ዝነበራ ገዛውቲ ሓሊፉ፣ እግሪ ገዛ ታኒካ ምስ በጽሐ፣ መኪኑ ዓሺጉ ናብ ሓንቲ እንዳ ድኳን ኣትዩ ዘድልዮ ጉዳይ ኣጣየቐ። እታ ኣብቲ ድኳን ዝጸንሓቶ ኣብ ማእከላይ ዕድመ እትርከብ መንእሰይ ጓል፣ ነቲ ዝሓትት ዝነበረ ሰብኣይ ብኣንክሮ ድሕሪ ምዕዛብ፣ "እ? ባዕላ?" ኢላ ድሕሪ ምሕሳብ፣ "ግን እኮ ንሰንን ጓለንን ካብ ዝዓርፋ ነዊሕ ኮይኑ ኣሎ። ምስክነይቲ ጓለን ክትሓርስ ዓሪፋ። ንሰን ድማ ድሕሪ ዋርሕ ስዒበንኣ።" እታ ጓል እቲ ትፈልጦ ከም ዘለዎ ቶግ ኣበለትሉ ንመስፍን። መስፍን እቲ ዝሰምዖ ዝነበረ ዘረባ ብስንባደ ካብ ህያው ዓለም ኣውጽኦ። ሓዚልዎ ዝመጸ ተስፋታቱ ንእለት ሃፈፈ። ስንባድኡ ክሓብእ ኣይከኣለን። እንተኸኣለ እውን ነፍሲ ርግምቲ እንድያ ባዕላ ምኸሽሓቶ። "እ? ኣቲ እንታይ ኢኺ ትብሊ ዘለኺ? ትላገጺ ዲኺ ዘለኺ? በጃኺ እዛ ጓለይ፣ እዚ ፈጺሙ ክኸውን ዘይክእል እዩ።" በቲ ዘጋጠሞ ኣሰንባዲ ስማዕ ነብሱ ክስከም ስለ ዘይከኣለ፣ "እውይ፣ እወይ ኣነ ቅርሱስ! ኣንታ ፈጣሪ፣ መቕጻዕቲ ኣበሳይ ዘይተወድአ ኮይኑ ሓጢኣተይ በብሓደ ተርእየኒ ኣለኻ?" እናበለ ዘልሓጥ ኢሉ ወደቐ። እታ ጓል በቲ ኩነታት ሰንቢዳ ንቕድሚት ባንኮ እናወጸት ኣውያት ደርኩሓቶ። ኣውያት ዝሰምዑ ስድራኣን ጎረባብትን እንታይ ተረኺብወን ንምፍላጥን ንምርዳእን በብሓደ ኣብ ካልኢታት ወረር ወረር ኢሎም ከም ዕስለ ንህቢ ተኣከቡ። እታ በዓልቲ ድኳን ነቲ መርድእ ሰሚዑ ዝወደቐ ጋሻ ሰብኣይ ከተልዕሎ እናተቓለሰት፣ "ኣቲ ደሓን ድዩ? እንታይ ረኺብዎ?" እናበሉ ቀዳሞት ዝተረኽቡ ኣባላት ስድራኣ ኣብ ማእከል ቤቶም ሽግር ዘስዕብ ኩነታት ከይፍጠር ብምስጋእ፣ ሳምቦ ሳምቦ ብምባል ምስቶም ካልኦት ዝተኣከቡ ጎረባብቲ ናብ ግዳም ኣውጺኦም ኣብ መንበስበስትኡ ማይ ከዓውሉ። "ኣንቲ እንታይ እዩ ኮይኑ? ክዕድግ ምስ መጸ ድዩ ወዲቑ?" ኣደ እታ ጓል ብሻቕላን ስንባደን ተጎቢኤን ሓንሳብ ንጓለን ሓንሳብ ነቲ ዝወደቐ ሰብኣይ እናጠመታ ተወከስኣ። "ኖ፣ ኣይኮነን። ክስታይ ምስ ሓተተኒ።" "እወይ ኣነ፣ እንታይ ከ ዘህውኽ ነይሩኒ እዩ?" ዝተሓተተቶ መልሲ ከይወደአት ብተግባራ ከም ዝተጣዕሰት ዘመልክት የእዳዋ ቆራዕራዕ እናበለት ብፍርሒ ኣዕነይነየት። "ኣንቲ ርግእ ኢልኪ እንዶ መልስለይ። ዝኾነ ክንፈልጥ ንርእስኺ ዓዊንኪ ንዓና ኣይተዕውንና። እንታይ ክስታይ ሓቲትኪ?" ወላዲታ ብሓይሊ ነውነዋኣ። እቶም ካልኦት ነቲ ፍጻመ ዘርከቡሉ ሰባት ድማ ኩሎም ኣፎም ዘዝሃቦም፣ "ሽኮር ኣውዲቓቶ ከይትኸውን፣ ካራሜላ ነብልዓዮ። ዘውድቕ ሕማም እዩ ውዲቕዎ ዝኸውን። ኣንታ ንፋስ ክረክብ እንዶ ቁሩብ ግልል ንበለሉ" ዝብሉ ዘረባታት ተሓዋዊሶም ዓቢ ዋጭዋጭታ ፈጠሩ። ነደይ ባዕላን ራሄልን ዝፈልጠን እንተኾይነ ምስ ሓተተኒ፣ ኣነ ድማ ከም ዝሞታ ምስ ነገርክዎ፣ ምቕጻል ስኢና ወታእታእ በለት እታ በዓልቲ ድኳን። "ሓመድ ክዕድእ፣ ኣብዲ፣ ሽዑ ደኣ እንሀልኪ ተዛሕዚሑ።" ኣዲኣ ብጸርፊ ተሳሃላኣ። ነቲ ከቢብዎ ዝነበረ ሰብ ፈናጺገን ንቕድሚት ብምሕላፍ፣ "ንዕዞም ኣሕዋተይ፣ ተሓጋጊዝና ገዛ ነእትዎ። ከምዚ ትብልዎ ዘለኹም ብሕማም ዘይኮነ ወዲቑ፣ ዘይተጸበየ መርድእ ምስ ሰምዐ እዩ ብስንባደ ሃለዋቱ ጥፊኡ ዘሎ። ክሳብ ዝበራበር ገዛ ነእትዎ" ኢለን ገዛ ኣእትየን ኣብ ሳሎን ገቦ ከም ዝኸውን ገበራ። ኣቶ መስፍን ድሕሪ ናይ ፍርቂ ሰዓት ሃለዋቱ ምጥፋእ ነቕሐ። ካብ ኣትይዎ ዝነበረ ኮማ ድሕሪ ምውጽኡ፣ እቲ ዝሰምዖ ኣዝዩ ዘሰንብድ ፍጻመ፣ ካብቲ ኣብ ገዛእ ወዱ ዝወረደ ናይ ሓደጋ ኣጋጣሚ እቲ ዝኸፍአ ኮይንዎ፣ "ኣይ" እናበለ ሓዘኑ ገለጸ። እቲ ዝኸፍአ ነገር ድማ፣ እታ ሞይታ እትበሃል ዝነበረት ጓሉ ክትሓርስ ምዃና፣ እቲ ፍጻመ ጽቡቕ ገይረን ምስ ነገርኦ፣ ነገር ኣይምለስ ጓህሪ ኣይኩለስ ኮይንዎ ተበሳጨወ። እቲ ኣብ ግዜ እርጋኑ ብኻሕሳ ከደቓቕሶ ዝሓሰበ ከርተት ባዕላ ኣብ ከርታቲ ሓሳባት ከም ዝጽመድ ገበሮ። እዚ ኹሉ ዓመታት ብህይወት እንከለኻ ግን ደሃየን ክትፈልጥ ስለምንታይ ኢኻ ዘይተበገስካ እንታ መዓረይ? እተን በዓልቲ ገዛ እቲ ድኳን ከምዚ ኸሎ ድዩ እናበላ ብውሽጠን እቲ ምኽንያት ንምፍላጥ ዘይኮናስ ንስለ ሕቶ ደኣ ዝመስለን ዘረባ ሰው ኣበላ። መስፍን ነቲ ካብ ኣዒንቱ ዝወጽእ ዝነበረ ንብዓት ተቓሊሱ ደው ከብሎ እኳ እንተፈተነ፣ ሓንሳብ ከም ዝተተርብዐ ቡምባ ደው ምባል ኣበዮ። ዓኽ፣ እንድዒ፣ ሕማቕ ዕድለይ ድዩ? ወላስ ዘይፈልጦ መርገም እዩ ነይሩኒ ክፈልጥ ኣይክእልን'የ። ደድሕሪ ገንዘብ ዘብዘብ ክብል፣ ብገንዘብ ዘይርከብ ኩሉ ጽቡቕ ጸጋታተይ ኣጥፊኤ። ወይ ኣነ ቁርሱስ። ዓኽ። ኣብታ ግዜ መሬት ኣፋ ጋሊሃ ክትውሕጦ ኣይጸልአን። ነዚ ዝርእዮ ዘለኹ ሕማቕ ከይረኣኹ ብኻ ወሲዱኒ። ኣማረረ። ከምኡ እናበልካ ፈጣሪኻ ኣይትቐይም ዝሓወይ፣ ነውሪ እንድዩ። ኩሉ ፍቓድ እዝግሄር እዩ። ደሓር ከኣ ባዕሉ ጸድፊ ይፈጥር እሞ መደያይቦ ድማ ይገብረሉ። በስመ ኣብ በል። ደሓር ከኣ ናቱ ወሲዱ ናትካ ገዲፍልካ ኣሎ። ኣሰይ፣ ክንደይ ጽቡቕ ቆልዓ እኳ ደኣ። ርኢኻ፣ ኣዲኡን ዓባይኡን እንተሞታ፣ ንሱ ግን ብህይወት እዩ ዘሎ። እተን በዓልቲ ድኳን ሰበይቲ ሓዘኑ ከዝሕላ ኣደዓዕስኦ። መስፍን ብዛዕባ ጓሉን ኣደ ጓሉን ስንባደ ፈጢሩሉ ዝነበረ ጸቕጢ እናፈኾሰሉ ምስ ከደ፣ ኣበይ? ምስ መን እዩ ዘሎ? በጃኽን ዘን ሓፍተይ ዘለዎ ሓብራኒ። ወዲ ጓለይ የዕቤ፣ ፈጣሪ ኣበሳይ እንተደምሰሰለይ። ወሊደ ከም ዘይወለድኩ እየ ኮይነ ዘለኹ። ምሕጽንቱ ኣትርር ኣቢሉ ናብ ዘለዎ ቦታ ክመርሕኦ ለመነ። ደሓን፣ ርግእ በል፣ ኩሉ ክኸውን እዩ። እቲ ቆልዓ ምስ ከመይ ዝበሉ ጥዑማት ስድራ እዩ ዝዓቢ ዘሎ። እታ ትዕብዮ ዘላ እዝጊ ጻማኣ ይፍደያ። ቀንዲ መሓዛኣን ራሄል እያ። ጽቡቕ ዕድል ኮይኑ ድማ፣ ከይዘኽተመ ክዓቢ ብምባል፣ ብህዝብን መንግስትን ሓላፍነት ተቐቢላ እያ ተዕብዮ ዘላ። እዚ ዝሓለፈ ሰሙን ዝክር ገይራትላ። ኣብኡ ውዒልና ኔርና። ብምባል ዝፈልጥዎ ዘርዘራሉ። ወዱ ደሃይ ፈሊጡ ሓፍቱ ሓብሒቡ ነይሩ እንተዝኸውን፣ ምስ ገንዘቡ ሕመቑ ዘንጸባርቕ ዘረባ ኣይምሰምዐን። እቲ ልዕሊ ኩሉ ዘሕድርን ሓጎስ ዝሽምትን ኮይኑ ዝተሰምዖ ዝነበረ ገንዘብ፣ ኣብታ ሰዓት ድሌታት ውሽጡ ከማልእ ዝኽእል ከም ዘይነበረ ተገንዚቡ ብጣዕሳ ተለለወ። እሞ በጃኽን፣ ናብቲ ገዛ እንተወሰድክናኒ ክንደይ ደስ ምበለኒ። ተወከሰን። ደሓን፣ ስልካ ስለ ዘለኒ፣ ፍቓደኛ እንተኾይና ፈለማ ክንጥይቓ። ብድሕሪኡ ዝኾነ መልሲ ክህበካ። ስልክኻ ግደፈለይ። ሃንደራ ኢለን ቅድሚ ሒዘንኦ ምኻደን እቲ ዝሓይሽ ዝበልኦ ሓሳብ ሂበን ኣፋነዋኦም።